ርሑቕ ኣብ ቀረባ ኮይንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልቲ፣ ኣቐዲመ ምዉቕ ሰላምታይ የቕርበልኩም። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ መግቢ ዱባ ምስ ዓሳ ክኸውን እዩ። እንዳገለጽናዮ ክንከይድ ኢና። ኣዝዩ ሃፍታም ትሕዝቶ ዘለዎ ዓይነት መግቢ እዩ። እስኪ መጀመርታ ነቲ ሽጉርቲ ቀይሕ ኣድቂቕና መቲርና ኣለና። ሽጉርቲ ጻዕዳ ኣድቂቕና መቲርና ኣለና። ጉዕ በርበረ ድማ ከምኡ ኣድቂቕና መቲርና ኣለና። ፐርሰሜሎ ጉንዲ ሰዴኖ ኣድቂቕና መቲርና ኣለና። ዓሳ ድማ ርብዒ ኪሎ ዓሳ ኣጸቢቕና ኣጽሪና ሓጺብና፣ ብማይን ለሚንን ኢና ኣጸቢቕና ኣጽሪና እንሓጽቦ ንዓሳ። ከምኡ ሽዑ ብፍሩይ መቲርና ቀሪብናዮ ኣለና። ዱባ ድማ ከምኡ ደሓር እንዳገለጽናዮ ክንከይድ ኢና። ከይቀረፍና ኢና መቲርናዮ ዘለና። ከይቀረፍና መቲርና፣ ሓጺብና ኣዳሊናዮ ኣለና። ምኽንያቱ ካብቲ ኣብቲ ውሽጢ ዘሎ ኣብቲ ቅራፉ ዘሎ ትሕዝቶ ኣዝዩ ስለ ዝበልጽ፣ ስለ ዘይገበርናዮ ወይ ድማ ስለ ዘይተለማመድናዮ እምበር ኣዝዩ ዝጥዕም ከዓ ምስ ቅራፉ እዩ። ሕጂ ክልቲኡ ተረብሕኡ ማለት እዩ። ኣብ ጣዕሙ ረብሓ ኣለዎ፣ ኣብ ትሕዝትኡ ድማ ረብሓ ኣለዎ። ካብቲ ኣብቲ ውሽጢ ዓሳ ከም ኩሎም ኣሕምልቲ ብቫይታሚናትን ብማዕድናትን ኣዝዩ ሃፍታም እዩ። ውሑድ ቅብኣት እውን ኣለዎ። ዱባ ከዓኒ እዞም ሕጂ ተመራመርቲ ናይ ስነ መግቢ ከዓ ምስ ምንታይ ኣቢሎም ኣለዉ? ክሳብ ምስ ፍሬታት እውን ትሕዝቶ ኣለዎ። ቪታሚን ኤ እውን ኣለዎ። ሓደ ግዜ ብዛዕባ ካሮቲ ክንገልጽ ከለና ኣብ ካሮቲ ከም ኩሎም ኣሕምልቲ ብቫይታሚንን ማዕድናትን ሃብታማት ኮይኖም እንደገና ቫይታሚን ኤ ከዓ ኣለዎ። ዘሰይም ዱባ ድማ ቫይታሚን ኤ ኣለዎ። ምስ ፍሬታት ኢና እንሓስቦ። ኣብቲ ቅራፉ ድማ ክሳብ ንመንሽሮ ዝከላኸል ቀመማዊ ዝኾነ ባእታታት ኣለዎ ማለት እዩ ኣብቲ ቅራፉ። ስለዚ ኩሉ ንእግረ መንገደይ ክገልጾ ዝደሊ ሕጂ ኩሉ እቲ ቅራፍ ኢልና እንጉሕፎ ኣዝዩ ሃፍታም ትሕዝቶ ኣብቲ ቅራፍ እዩ ዘሎ። ኣብ ኩሉ ዓይነት ፍሬታትን ኣብ ኩሉ ዓይነት ኣሕምልትን እቲ እንቐርፎ በቃ እቲ ኣዝዩ ትሕዝቶ ዘለዎ፣ እቲ ኣዝዩ ንሕማማትን ዝከላኸል፣ ዝኾነ ዓይነት ዋላ ኣብ ጥሬታት እውን እንተ ደኣ መጺና፣ እንተ ደኣ ቀሪፍናዮ ፕሮቲን ጥራሕ እዩ ዝህልዎ፣ ብዙሕ ካልእ ትሕዝቶ ንጉሕፎ ኣለና ማለት እዩ። እንተ ደኣ ዘይቀሪፍናዮ ምስ ቅራፉ እንተ ደኣ ተጠቂምናሉ ግን እንታይ እዩ? ብማዕድናትን ቫይታሚናትን እውን ኣለዎ ኣብቲ ጥረ ማለት እዩ፣ ኣብቲ እንጉሕፎ። ስለዚ ሎሚ መዓልቲ ክንሪኦ ኣጸቢቕና ደልየ ዘለኹ እቲ ቅራፍ ኢልና እንጉሕፎ ኩሉ ኣዝዩ ሃፍታም ትሕዝቶ ኢና እንጉሕፍ ማለት እዩ ኩሉ መዓልቲ። ስለዚ ጽሬት ደኣ ኢና ኣዚና ክንግደስ ዘለና፣ ከነጽርዮን ክንሓጽቦን ደኣ እዩ ዘለና እምበር ኩሉ ቅራፋት በብግዜኡ ክንገልጾ ኢና። ሕጂ ኣብዚ ሕጂ በጺሕናዮ ዘለና ናይ ምግቢ ወይ ድማ ናይ ኒውትሪሽን ኣገላልጻ ኩሉ ትሕዝቶ፣ ዝበለጸ ትሕዝቶ፣ ዝበለጸ ማዕድናትን ቫይታሚናትን ኣብ ምንታይ ኣሎ? ኣብቲ ቅራፍ ኣሎ ማለት እዩ። ስለዚ ኩሉ ግዜ እቲ ቅራፍ እንዳጓሓፍና ክንሪኦ ከለና ሰብ ብብዝሒ እንድሕር ርኢናዮ ዋሕዲ ማዕድናትን ቫይታሚናትን ኣለዎ። እንታይ እዩ እቲ ሽግር እንድሕር ኢልና እቲ ማዕድናትን ቫይታሚናትን ክንጉሕፎ ኢና እንውዕል ማለት እዩ። ዘሰይም ዱባ ድማ ከም ልሙድ ቀሪፍካ እዩ ዝጥቀም። ሕጂ ግን ከይቀረፍና ንጥቀም ኣለና ማለት እዩ። ደሓር ጥዒሞም እንተመስኪሮምልና ብጣዕሚ ጽቡቕ ነይሩ። ኣዝዩ እዩ ጥዑም፣ ግን ኣብ ገዛና ኸዓ ክንፍትኖ ኢና። ሕጂ እምበኣር ኩሉ መታቲርና ቀራሪብናዮ ኣለና። ሕጂ ድስቲ ኢና ነዳሉ ማለት እዩ። ሕጂ እውን ክገልጾ ዝደሊ፣ እዚ ኸዓ ኩሉ መዓልቲ እየ ክብሎ፣ ግን ሰሚዕና ጥራሕ ስቕ ክንብል ዘይኮንና ኣብ ገዛና ከነዘውትሮ እየ ዝላቦ ኣጸቢቐ። ምኽንያቱ ሕጂ መደብ ሸውሃት ሳይዳ ናይ ጥዕና ኣሰራርሓ መግቢ ከቕርብ ቢሉ እዩ እዚ መደብ እዚ ገይሩ ዘሎ። ስለዚ ንሕና ድማ እንታይ ክንገብር ኣለና? ክንጥቀመሉ ኣለና። ርኢና ሰሚዕና ጥራይ ስቕ ክንብል የብልናን። እንታይ ከነወግድ ኣለና እየ ድብል ዘለኹ ደጋጊመ? ሽጉርቲ ብዘይቲ ምቕላው ከነወግድ ኣለና። ሽጉርቲ ብዘይቲ እንድሕር ደኣ ቀሊናዮ፣ እቲ ትሕዝትኡ ኣጥፊእናዮ ጥራሕ ደይኮነሲ፣ ኣብ ካልእ መርዛዊ ነገር እውን ንቕይሮ ኣለና ማለት እዩ። ስለዚ እንታይ ክንገብር ኣለና? ኩሉ ብሓንሳእ ኢና። ሕጂ ሽጉርቲ ይገብር ኣለኹ፣ ብደቂቕ ዝተመትረ፣ ክልተ ሽጉርቲ ቀይሕ ብደቂቕ ዝተመትረ ኢልና ኣለና። ብደቂቕ መቲርና ኣዳሊናዮ ኣለና። ሽጉርቲ ቀይሕ እውን ክንሪኦ ኢና። ኣብቲ ሽጉርቲ ቀይሕን ቅራፉን፣ ሽጉርቲ ጻዕዳን ቅራፉን ገለን፣ እዚ ኩሉ በብግዜኡ ክንገልጾ ኢና። ኣብቲ ቅራፍ ዝበዝሐ ትሕዝቶን ዝበዝሐ ቀመማዊ መድሃኒትን ኣሎ ማለት እዩ። ሕጂ ሽጉርቲ ቀይሕ ገይረ ኣለኹ። ሽጉርቲ ጻዕዳ ድማ ሓደ ማንካ ጣውላ ገይረ ኣለኹ። ጉዕ በርበረ ድማ ብደቂቕ ዝተመትረ ሓደ ማንካ ጣውላ ገይረ ኣለኹ። ፐርሰሜሎ ብደቂቕ ዝተመትረ ክልተ ማንካ ጣውላ ክገብር እየ። ክልተ ማንካ ጣውላ ብደቂቕ ዝተመትረ ፐርሰሜሎ። ሓደ ማንካ ጣውላ ብደቂቕ ዝተመተረ ጉንዲ ሴዴኖ። እዚ ኩሉ ብማዕድናትን መኣዛታትን ኣዝዩ ሃፍታም መግቢ እዩ። ኣብ ሽጉርቲ ጻዕዳ ድማ ብዙሕ ማዕድናትን መኣዛታትን እንደገና ድማ ቀመማዊ ዝኾነ ባእታታትን ኣለዎ። ስለዚ ኣብ ኩሉ ዓይነት መግብና እውን ስለ እነዘውትሮ ኣብ ሽጉርቲ ጻዕዳን ቅራፉን እውን ቀስ ኢልና ክንርኢ ኢና ማለት እዩ። ስለዚ ተቐሪፉ ዝጓሓፍ ክህልወና የብሉን ድሕሪ ሕጂ ማለት እዩ። ሓደ ኩባያ ጥሑን ኮሚደረ ገይረ ኣለኹ። ፍርቂ ኩባያ ከዓ ዘይቲ ኦሊቭ፣ ዘይቲ ኣውሊዕ ማለት እዩ። እዚ ደጋጊመ ይገልጾ ኣለኹ። ሕጂ ዝኾነ ዓይነት ዘይቲ ኣብ ገዛና ክህልወና እንኽእል ሰባት ክንጥቀመሉ ንኽእል ኢና ማለት እዩ። እዚ እቲ ቀዳማይ ደረጃ ዘይቲ እዩ። ጎዳኢ ኮለስትሮል ደይብሉ፣ ጠቓሚ ኮለስትሮል ደለዎ። ስለዚ ከምዚኣ ጌርና ክንስኽትታ ኢና። ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ ጉንዲ ሰዴኖ፣ ዘይቲ ገይረ የስኽትታ ኣለኹ። ጸብሕና ትቕለወልና ኣላ። እንተ ደኣ ቀይሕ ጸብሒ ክንሰርሓ ደሊና፣ ልክዕ እዚኣ ዝገበርናያ በርበረ ጥራይ ንውስኽ። እታ ጉንዲ ሰዴኖ ኸኣ ነልግሳ ምስ ኣልጫ ስለ እንጥቀመላ። ሕጂ ኣልጫ ኢና ንሰርሕ ዘለና፣ ኣልጫ ናይ ዱባ ምስ ዓሳ ኢና ንሰርሕ ዘለና። እንተ ደኣ እዚ ቀይሕ ጸብሒ ክንገብራ ደሊና፣ ነዚኣ በርበረ ጥራሕ ንውስኸላ ማለት እዩ። ሕራይ እንዳፈልሐልና ከሎ፣ ዱባ ኩሉ ነገራ እዩ ዝጓሓፍ ዘይብላ ማለት እዩ። ዱባስ ኣቕልል ኣቢልና እንሪኦ ዓይነት መግቢ እዩ፣ ግን ኣቕሊልካ ዝረአ ዓይነት መግቢ ኣይኮነን። ምስ ፍሬታት ተሓዊሱ ኣሎ። እንደገና ውሑድ ቅብኣት እውን ኣለዎ። እንደገና ቫይታሚን ኤ እውን ኣለዎ። ኣብቲ ቅራፉ ድማ ንብዙሕ ሕማም ክከላኸል ዝኽእል፣ ክሳብ ንመንሽሮ ክከላኸል ዝኽእል ጥቕምን ቀመምን ኣለዎ ኣብቲ ቅራፉ ማለት እዩ። ኣብቲ ፍሪኡ ድማ፣ እዚ ተቐሪፉ ዝወፀ እዩ ካብዚ ፍረ። ምናልባሽ ንዓበይቲ ገለ ሰባት ከነዳልዎ ከለና፣ እዚ ኣብኡ ከሎ ክንበልዖ ንኽእል ኢና። ምስ ቆሎ ክንሕውሶ ንኽእል፣ ምስ ዝኾነ ነገር ኣብኡ ከሎ ክንበልዖ ንኽእል። ከምዚ ኢሉ ጸርዩ ምስ ነቐጸልና፣ እንታይ ክንገብር ንኽእል? ኣብ መጎጎ ምስ ወዳእና እሞ፣ ኣብ ህድእ ምስ በለ ኣብኡ ክንገብሮ ንኽእል ኢና። ሕጂ ኣድርቕ ኢደብሎ፣ እንቅጽ የብሎ፣ ድሓር ክትበልዖ ኣዝዩ ይጥዕም። እንታይ ኣሎ ትሕዝቶ? ብዚ ድማ ጠቓሚ ኮለስትሮል ኣለዎ። ልክዕ ከምቲ ኣብ ዓሳ እንረኽቦ ጠቓሚ ኮለስትሮል፣ ኣብ ፍረ ዱባ ኸዓ ጠቓሚ ኮለስትሮል ኣለዎ ማለት እዩ። ስለዚ ዓሳ እንታይ እያ ማለት እዩ ክንገልጻ ከለና? ኩላ እያ ትጓሓፍሲ የብላ። ክሳብ ሕጂ ግን እንድሕር ደኣ ርኢናዮ፣ ፍሪኡ ንጉሕፎ፣ ቅራፉ ንጉሕፎ ኢና ጸኒሕና። ሕጂ ግን ብኸምዚ ዓይነት ኣጠቓቕማ ንዱባ ክንጥቀመሉ ከለና ኣዝዩ ጽቡቕ ትሕዝቶ ንጥቀም ኣለና ማለት እዩ። ሕጂ ቅልው ምስ በለትልና፣ ዱባን ዓሳን ብሓንሳብ ከነእትዎ ኢና። ሕራይ በሲላትልና ኣላ። ሕጂ ድማ ነቲ ብፍሩይ ዝመተርናዮ ዓሳናን ዱባ ድማ ከይቀረፍና ሓጺብና፣ እቲ ናይ ላዕሊኡ ቁሩብ ኣጽሪና፣ ኣፍሪ ኣቢልና መቲርና ቀሪብናዮ ኣለና። ሕጂ ከምቲ ኩሉ መዓልቲ ዝብሎ፣ ኣእዳወይ ብሳምና ብሊሊ ተሓጺበ እየ መጺአ ዘለኹ። ኣብ ቅድሜኹም ንምዝኽኻር ይሕጸብ ኣለኹ። ምኽንያቱ ጽሬት ኣዚና ክንግደሰሉ ዘለና፣ ኩሉ መዓልቲ ሸለል ክንብሎ ዘይብልና፣ ቅድሚ ምግቢ ምስራሕና ዝስራዕ ስለ ዝኾነ፣ ጽሬት ኣእዳውና፣ ጽሬት ኣቑሑትና፣ ጽሬት መሳርሒና ኩሉ ኣዚና ክንግደስ ኣለና። ሕጂ ነቲ ከይቀረፍና መቲርና ቀሪብናዮ ዘለና ዱባ ከነእትዎ ኢና ማለት እዩ። ነቲ ብፍሩይ መቲርናዮ ዘለና ዓሳ ደሓር ኣሕቢርና ከምቲ ኩሉ መዓልቲ እንብሎ ማይ ውዑይ ኣዳሊና ጸኒሕና፣ ማይ ውዑይ ጥብ እንዳበልና ከነብስላ ኢና። ኩሉ ግዜ ኣብ እንስልሶ ጸብሕና ማይ ውዑይ ክንገብር ከለና ይሰልጠና። እንደገና ድማ እቲ ጸብሕና እንዳሓፈሰ እዩ ዝኸይድ፣ ኣብ ክንዲ እንዳቐጠነ ዝኸይድ ማይ ውዑይ እንተ ደኣ ንጥቀም ኮይና። ሕጂ እንዳፈልሓልና ከሎ፣ ዓሳ እውን ኩሉ መዓልቲ ክንገልጾ ጽቡቕ ስለ ዝኾነ፣ ዓሳ ድማ ኣዝዩ ሃፍታም መግቢ እዩ። ዓሳ ብፕሮቲን ሃፍታም እዩ፣ ብማዕድናትን ቫይታሚናትን ሃፍታም እዩ፣ ብጸዓት ሃፍታም እዩ። ምኽንያቱ ልዑል ፕሮቲን ኣለዎ፣ ልዑል ጸዓት ኣለዎ፣ ልዑል ማዕድናትን ቫይታሚናትን ድማ ኣለዎ። ስለዚ ዓሳ እንታይ እዩ? ኣዝዩ ሃፍታም መግቢ እዩ ማለት እዩ። ኣገዳሲ ዝኾነ ስብሕታት ከኣ ኣለዎ። ኦሜጋ 3 ዝበሃል ንሰውነትና ኣዝዩ ዘገድስ ስብሒ ኣለዎ። ኢሰንሻል ፋቲ ኣሲድስ ዝብል ሰውነትና ባዕሉ ከፍርዮም ዘይክእል፣ ግናኸ ካብ መግቢ ከኣ ግድን ክረኽቦም ዘለዎ ኣብ ዓሳ ኣሎ፣ ኣብ ካልእ እውን ኣሎ፣ ጸኒሕና ክንገልጾ ኢና ኣብቲ ዝበጻሕናዮ ማለት እዩ። ምስዚ ኩሉ ደሚርካ ክረአ ከሎ ዓሳ ኣዝዩ ሃፍታም መግቢ እዩ ማለት እዩ። ግን ብጸዓት ድማ ልዑል ስለ ዝኾነ፣ ጸዓት ከነጉድል እንደሊ ብመጠኑ ክንወስድ ንኽእል ኢና ማለት እዩ። ስለዚ ኣብዛ ምግብና ውሑድ ጸዓት ኣብ ዱባ ኣሎ፣ ብዙሕ ጸዓት ከዓ ኣብቲ ዓሳ ኣሎ። ስለዚ ብኹሉ እንታይ እዛ ምግቢ እነዳልዋ ዘለና ኣዝያ ሃብታም ትሕዝቶ ዘለዋ፣ እንደገና ብብዙሕ ወጻኢታት ዘይኮነት ድማ ብውሑድ ወጻኢታት እነዳልዋ ዘለና ኣሰራርሓ ምግቢ እያ ማለት እዩ። ስለዚ ጸብሕና ትበስለልና ኣላ። ደጋጊምና እንብሎ ዘለና ማይ ውዑይ እንድሕር ደኣ ጌርና ንድሕሪት ኣይምለሰናን እዩ። እንደገና ከዓ ጸብሕና ይሓፍስ እዩ። ስለዚ ኩሉ ግዜ ከነዘውትሮ ጽቡቕ እዩ። ቀሪባትልና እያ። ኣብ መወዳእታ ቀመም ጨውን በርበረ ጸሊምን ቀመም ኣልጫን ገይረ ኣሰማሚዐ ከውርዳ እየ። ከምቲ ኩሉ መዓልቲ እንብሎ ጨው ኣዚና ከነውሕድ ኣለና። ጨው ዝደሊ ሰብ ጨው ክውስኽ ይኽእል እዩ። መብዛሕትኡ ሰብ ጨው ክጥንቀቕ ስለ ዝደሊ ግን ንኹሉ ምቹእ ክኾነልና ምእንታን ኩሉ ግዜ ጨው ኣብ ምውሓድ። ፍርቂ ማንካ ሻሂ በርበረ ጸሊም። ቀመምና ኩሉ ግዜ ኣብ ግጡም መኽደን ዘለዎ ኢና ነቐምጦ። ፍርቂ ማንካ ሻሂ ኸዓ ቀመም ኣልጫ። ኣሕቢርና ሓንሳብ ጽንሕ ኢልና ክነውርዳ ኢና ማለት እዩ። ሕራይ ኣልጫና ፈሊሓ ወሪዳ ኣላ። ነውርዳ ኣለና። ኣህድእ ኣቢልና ቁሩብ ውዕዩ ኣብ ጽቡቕ መቐረቢ ጌርና ክንቅርቦ ኩሉ ግዜ መግብና ጽቡቕ እዩ። ኣብ ዓሳ ልዑል ፕሮቲን፣ ልዑል ጸዓት፣ ልዑል ቫይታሚናትን ማዕድናትን፣ ብሓፈሻ ክንሪኦ ከለና ኣዝዩ ኩሉ ዓይነት ትሕዝቶ ዘለዎ እዩ ዓሳ ክበሃል ከሎ። ኣብ ዱባ ዘሎ ትሕዝቶ ድማ ርኢናዮ ኣለና። ስለዚ እዛ ምግቢ እዚኣ ኣዝያ ሃፍታምን ጠቓሚትን መግቢ ኣዳሊና ኣለና። ኣብ ገዛና ነዳልዋ፣ ንፈትኖ። ብፍላይ ኣብ ናብራና፣ ኣብ ገዛና ዝስራሕ መግቢ ጥዑይን ጥዑምን ክኸውን ከሎ ኣዝዩ ጽቡቕ እዩ። ኣብ ዝኾነ ኦኬዥን ዝኾነ ዓይነት መግቢ ክትበልዕ ትኽእል ኢኻ። ክሳዕ ክንድዚ ኸዓ ሃስያ ኣይህልዎን እዩ። እንተኾነ ኩላህና ከምኡ ከነዳሉ ጽቡቕ እንድዩ፣ ግን ኣብ ገዛና እንነብሮ ናብራ ግን እሱ እዩ በቃ ኣብ ጥዕናና ጽልዋን ትሕዝቶን ዘለዎ ዓይነት ተኣሽሙ ክንገብር ከለና፣ ክንሰርሕ ከለና፣ ኩሉ ግዜ ኣሰራርሓ ምግብና ንጥዕና ኣብ ግምት ዘእተወ ክኸውን ኩሉ ግዜ ጽቡቕ እዩ። ንምጥዓም ጥራሕ ደይኮነስ ንጥዕና እንከላይ ኩሉ ግዜ ኣሰራርሓ ምግብና ጥዑምን ጥዑይን ክኸውን ከሎ ኣዝዩ ጥዑይ ሕብረተሰብን ጥዑይ ስድራ ቤትን ንሃንጽ ኣለና ማለት እዩ። ሕማም ካብ ኣባይትና ነጥፍኦ ኣለና ማለት እዩ። ምኽንያቱ በቲ ዝግብኣና ኣከያይዳ ክንከይድ ከለና ኩሉ ግዜ ብጥዕና ንነብር ማለት እዩ። ስለዚ ጥዑይ ዝኾነ ኣሰራርሓ መግቢ ከነማዕብል ይግብኣና እዩ። ኣምላኽ ጥበብን ምስትውዓልን ሂብና እዩ። ስለዚ ናብኡ ጥራሕ ኣይኮናን ንገድፎ፣ ንሕና ድማ እቲ ክንገብሮ ዝግብኣና ክንገብር ይግብኣና እዩ ማለት እዩ። እዛ ምግቢ ዱባ ምስ ዓሳ ወዲእናያ ኣለና። ከም ካልኣይ መግቢኣ ከም ኣልጫ ስለ ዝኾነት፣ ግን ከም ቀዳማይ፣ ከም ካልኣይ፣ ከም ኩሉ ኮይና ብኣ ክንውድእ እውን ንኽእል ኢና። ምኽንያቱ ከምዚ ክንገልጾ ዝጸናሕና ሃፍታም እኹል ትሕዝቶ ዝሓዘት መግቢኣ ማለት እዩ። እዚ ድማ ከምቲ ዝገለጽናዮ ኣብ ዓሳ እቲ ጥዑይ ዝኾነ ኮለስትሮል ኣሎ ኢልና፣ ጥዑይ ዝኾነ ኮለስትሮል ድማ ኣብ ፍረ ዱባ ኣሎ። ስለዚ ማዕድናትን ቫይታሚናትን ኣሎ፣ ኣብ ዓሳ ኣሎ፣ ኣብቲ ዱባ ድማ ኣሎ። ስለዚ እዚ ክልቲኡ ተሓጋጊዙ ኣዝዩ ሃፍታም መግቢ ኣዳሊና ኣለና። ናይ ሎሚ መዓልቲ ኣሰራርሓ መግቢ ዱባ ምስ ዓሳ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣኣብ ዘለናዮ ሰላም ቅነ።